ቀዳማይ ገጽ ናይቲ ቅድሚ 3 ዓመት ዝተበገሰ ፕሮጀክት ምምሕያሽ ቀረብን ስርዓት ዕደላን ሓይሊ ኤሌክትሪክ ብምዝዛሙ ኣብ በለዛ ዝተተኽላ ሰለስተ ጀነሬተራት ስርሐን ጀሚረን። ብመልክዕ ጸብጻብ ዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። መንግስቲ ኤርትራ ቀረብን ስርዓተ ዕደላን ኤሌክትሪሲቲ ኣብ መላእ ሃገር ውሑስን ርጉእን ንምግባር ናይ ዘበገሶ ፕሮጀክት ቀዳማይ ገጽ ተዛዚሙ። ሓይሊ ኤሌክትሪክ ቅድመ ኩነታዊ ጠለብ ሃገራዊ መደባት ልምዓት ብምዃኑ፣ መንግስቲ ኤርትራ ነቲ ዝጸንሐ ንኡስ ምንጭታት ሃገራዊ ቀረብ ክብ ንምባልን ዘላቒ ንምግባሩን ናይ ቀረባ፣ ማእከላይን ርሑቕን እዋን ውጥናት ሓንጺጹ፣ ረስናዊ፣ ንፋሳዊ፣ ጸሓያውን ካልእን ምንጭታት ንምውዳድ ብዕቱብ ይሰርሕ ከም ዘሎ ዝፍለጥ እዩ። በዚ መሰረት፣ ኣብ ቀዳማይ ገጽ ኣብ መደበር ሓይሊ ኤሌክትሪክ በለዛ ዝተተኽላ፣ ኣብ ዝሓለፈ ወርሓት ሚያዝያን ሓምለን ናብ ሃገር ዝኣተዋ ሰለስተ ሓደሽቲ ጀነሬተራት ካብ ሎሚ 29 መስከረም ኣገልግሎት ጀሚረን ኣለዋ። እዘን ተዋዲደን ዘለዋ ጀነሬተራት ብድምር ዘመንጭወኦ 22 ሜጋዋት ኤሌክትሪሲቲ ድሮ ኣብቲ ሃገራዊ ጥሙር ስርዓት ተጸንቢሩ ብምህላዉ፣ ክወሃብ ዝጸንሐ ኣገልግሎት ኣብ ምምሕያሽን ስሩዕነት ከም ዝህልዎ ኣብ ምግባርን ኣበርክቶ ክገብር እዩ። ኣካያዲ ስራሕ ፕሮጀክት ምምሕያሽ መደባት ኤሌክትሪሲቲ ኢንጂነር ኣብርሃም ዝብኣይ ንኤሪና ብዝሃቦ ሓበሬታ፣ ሸፈነ ሃገራዊ ጠለብ ክብ ንምባል ኣብ ወርሒ ሕዳር 2021 ዝተበገሰ ፕሮጀክት ሰለስተ ገጻት ከም ዘጠቓልል ብምጥቃስ፣ ኣብ ደረጃ ምጽፋፍ ዝርከብ ካልኣይ ገጽ ኣብ ቀረባ ግዜ ምስ ተዛዘመ ናይ 24 ሰዓታት ኣገልግሎት ክወሓስ ምዃኑ ገሊጹ።